بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين نبينا محمد وآله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته። እንሀለና እቲ መዓልቲ የንቆልቁል ኣሎ፣ ሻብዓይ መዓልቲ ሎም መዓልቲ በፂሕና። ግን ኣልሓምዱሊላህ እቲ ተሪፉ ዘሎ እውን ዝበዝሐ እዩ። ግን ተጠንቂቕናን ኣስተውዒልናን ኣብቲ ዝጠቕመና እቲ ግዜ ክሓልፍ ኣለዎ ማለት እዩ። ትማሊ ብዛዕባ ናይ መተዓልልትኻ መን እዩ፣ መተዓልልትና መን እዩ፣ መን እዩ ዘዋንሰና ኣውታት ተዛሪብና ነርና። ቁርኣን ከም ምዃኑ ድማ ጠቒስና ነርና። እቲ ቁርኣን ነቲ ዘስተማቕሮ ሰብ ክገድፎ ኣይክእልን እዩ። እንድሕር ነስተማቕሮ ኮይና እቲ ቁርኣን፣ እቲ ቁርኣን ክግደፍ ኣይክእልን እዩ። ገሊኡ ሰብ ብምሒር ምፍታዉ ነቲ ቁርኣን፣ ብምሒር ነቲ ቁርኣን ምቅርራብ ምስኡ፣ ዋላ ደቂሱ ከሎ ከማን ክቐርእ ትሰምዖ። ዝገርመካ፣ ሱብሓነላህ። ስለዚ ኣብዚ ደረጃ እዚ ክንበጽሕ እውን እቲ ምቕራእና ነቲ ቁርኣን ስኒ ክበዝሕ ኣለዎ። ኩልማ እቲ ቀራርኣና በዚሑ፣ ኩልማ ኣብዚ ደረጃ እዚ በጺሕና። ሕጂ ኣብዚ መደብ ናይዚ ሎም መዓልቲ እውን ከይኣተና ከለና ብናይ ቁርኣን ኢና እውን ክንዛረብ። ግን ገሊኡ ሰብ እንታይ ይብለካ፣ ኣነ እኳ ዘይተዓለምኩ ቁርኣን ምቕራእ ኣይተዓለምኩ። ስለዚ ገሊኦም ኣብ ረመዳን ኮይኑ፣ ኣብ ካልእ ግዜ ኮይኑ፣ እወ ሙምኪን ይሰምዕ፣ ግን ኣይቀርእን። ሕጂ ነዚ ሰብ እዚ፣ ሀል እዚ ምኽንያት እዚ ብቑዕ ምኽንያት ድዩ? ላላ፣ ኣበደን ብቑዕ ምኽንያት ኣይኮነን። እዚ ቁርኣን እዚ ረብል ዓለሚን ሰህል ሀይን ገይርዎ ዘሎ። ንክትመሃሮ ትዕለሞ ስኒ ብቐሊል ክትመሃሮ ትኽእል ኢኻ። እንታይ ኢሉና ረብል ዓለሚን ስብሓነሁ ወተዓላ? ወለቀድ የሰርና ልቁርኣነ ልዚክሪ ፈሀል ሚን ሙደክር። የሲርናዮ ኢና፣ ሳህል ጌርናዮ። ሕጂ እንታይ እዩ ዘድሊ? ክንቃለስ ኣለና፣ ክንዕለም። እሞ ኣነ ኣብዚ ዕድመ እዚ በፂሐዮ ዘለኹ፣ እሞ ሕጂ ከይደ ስኒ ክመሃር ድየ? መን እዩ ከምህረኒ? እወ፣ ውላድካ ምህረካ፣ ውላድካ ተምህረካ። ወላ ሓንቲ ዘሕፍር ነገር ኣይኮነን። እወ፣ ኣብቲ ግዜኻ ክትመሃር ኣይከኣልካን፣ ብሽግር ኮይኑ፣ ብምሽቓል ኮይኑ፣ ብኻልእ ኮይኑ ክትመሃር ኣይከኣልካ፣ ክትዕለም ኣይከኣልካን። ግን ሕጂ እቲ ግዜ ኣይተጥፍኣዮ። ኣለዉ ክንደይ ኣሰብኡት፣ ክንደይ ኣንስቲ ኣሊፍ ባእ ዘይብሉ ዝነበሩ፣ ሕጂ ማሻ ኣላህ ኣቀራርኦኦም ጽቡቕ ኮይኑ፣ ጽፉፍ ኮይኑ። ኣልሓምዱሊላህ፣ ኣነ ኣብ ሓለቃት ቁርኣን እንዳምሃርኩ ከለኹ፣ ዓበይቲ ሰብኡት እዮም ምሳይ ዝቐርኡ ነይሮም። 70 ዓመት ዝበጽሑ፣ 60 ዓመት ዝበጽሑ እዮም ይቐርኡ ነይሮም። ወላሂ ይቐርኡ፣ ይቃለሱ ነይሮም። ኣብሽሩ ኣጆኹም፣ ኩልማ ተቓሊስኩም ረብል ዓለሚን እቲ ኣጅርኩም ኣይከልኣኩምን እዩ። እወ፣ ታዕታዕ ክንብል ኢና፣ ጋእጋእ ክንብል ኢና፣ ግን ክንመሃር ኢና። ከምኡ ኢልና፣ ዋላ እውን ኣብ ድብጻሕ ከይበጻሕና፣ ከምኡ ኢልና ንረብል ዓለሚን ተረኺብናዮ፣ እወ፣ ተቓሊሰ ክመሃር፣ ተቓሊሰ ክዕለም ንብል። ስለዚ ኣብኡ ክንሓምቕ የብልናን። ምንታይ እየ ከበጽሕ ደልየ ኣለኹ? እቲ ነቲ ቁርኣን ከነስተማቕሮ ምእንታን ክንቀርኦ ኣለና፣ ክንሰምዖን ክንቀርኦን ኣለና። ሕጂ ናብ እንታይ ኢና ክንኣቱ? እዚ መተዓልልቲ ይኹነና ንብሎ ዘለና። እቶም ናብኣቶም ዝወረደ እቲ ቁርኣን ከመይ ነይሮም? ቀዳማይ ሰይድና መሓመድ ዓለይሂ ሰላቱ ወሰላም። ሰይድና መሓመድ ዓለይሂ ሰላቱ ወሰላም ለይቶም መዓልቶም ምስ ቁርኣን፣ እቲ ቁርኣን ናብኣቶም ይወርድ፣ እሳቶም ይቐርእዎ፣ እሳቶም የቕርኡ፣ እሳቶም የምህሩ፣ ሰይድና መሓመድ ዓለይሂ ሰላቱ ወሰላም። ስለዚ ኣብ ሰላቶም እውን ክሰግዱ ከለዉ ኮፍ፣ ያኒ ሙሉእ ለይቲ ሓድሩ እዮም ነይሮም። ሓደ ግዜ ሓደ ሰሓቢ ምስ ሰይድና መሓመድ ዓለይሂ ሰላቱ ወሰላም፣ ሰይድና ሑዘይፋ ብን የማን ረዲየላሁ ዓንሁ፣ ለይቲ ሓደ ግዜ ኣላሁ ኣክበር ምስ ሰይድና መሓመድ ዓለይሂ ኣላሁ ኣክበር ኢሎም ጀሚሮም። እንታይ ኢሉ? እስተፍታሕ ኣልበቀራ፣ ሱረት ኣልበቀራ ጀሚሮም ዓለይሂ ሰላቱ ወሰላም። ደሓን ኣብታ 100 ይውድኡ ኾኖም ኢለ መሊኦማ ሱረት ኣልበቀራ ተወዲኣ። ድሕሪኡ እምበኣር ኣብ መጨረሽታ ይረክዑ ኾኑ እዮም ኢለ ይሓስብ ኣለኹ ኢሉ። ተረኣኽዎም ናበይ ኣትዮም? ናብ ሱረት ኒሳእ። ኣብ 100 ጠጠው ብል ኸውን ኢለ ዳሕራይ መሊኦማ። ኣብ ድሕሪኡ ሳልሳይ ናበይ ኣትዮም? ኣሊ ዕምራን። ያ ጀማዓት ልኼር፣ ያ ጀማዓት ልኼር፣ ዳርጋ ሓሙሽተ ጁዝእ ኸውን፣ ሓሙሽተ ጁዝእ ኣብ ሓንቲ ረክዓ። መን ንምንታይ እቲ ስውነቶም ከመይ ገይሩ ክስከሞ ክኢሉ ነዚ? እወ እቲ ልቦም የስተማቕሮ ስለ ዝኾነ ነቲ ቁርኣን ወላ ሓንቲ እቲ ሰውነት ይስከም እዩ። እቲ ልቢ እንድሕር ተርኪሱ፣ እቲ ልቢ እንድሕር ተቐቢልዎ ነዚ ነገር እዚ፣ እቲ ሰውነት ይቕበሎ እዩ፣ ይስከም እዩ። ስለዚ ሰይድና መሓመድ ዓለይሂ ሰላም ከምዚ ገይሮም ይቐርኡ ነይሮም። እቶም ሰሓባ ረዲየላሁ ዓንሁም ከ ንሳቶም ድማ ልክዕ በታ ሰይድና መሓመድ ዓለይሂ ሰላቱ ሰላም ዝዓለምዎም ብኣ ገይሮም ድማ ኸዱ ነይሮም። ገሊኦም ነይሮም፣ يذكر عن عثمان بن عفان أنه كان يختم في ليلة፣ ኣብ ሓንቲ ለይለ ቁርኣን ካምል ይቐርኦ ነይሩ። መሻቐሊ የብሉ ወላ የብሉ፣ እቲ ግዜኦም ድማ በረካ ነይርዎ። ከምኡ ገይሮም ይቐርኡ ነይሮም። ስለዚ ኣሰሓባ ረዲየላሁ ዓንሁም ኩሎም ነናቶም ተርኢናዮም እንድሕር መጽናዕቲ ጌርናሎ እቲ ህይወቶም፣ እቲ ቁርኣን ስኒ ካብ 50 ካብ 100 ዝልዕል እዩ ነይሩ እቲ ቁርኣን ምስኣቶም። ንሕና እቲ ቁርኣን ኣብ ናብራና ተርኢናዮ ምሽ ዓርፍ ክንምንታይ ንብሎ፣ 10 ካብ 100 ተኾይኑ መን ከማና። ግን ንሳቶም ናብርኦም ምስ ቁርኣን፣ ካብ ቁርኣን ፈንተት ኣይብሉን እዮም። እሱ እዩ መተዓላልቶም። ከዕልሉ ከለዉ ክዋነሱ ከለዉ ምስ ቁርኣን፣ ቁርኣኖም ከፊቶም ይቐርቡ እዮም። ስለዚ ሰይድና እብን ዑመር ረዲየላሁ ዓንሁማ፣ እቲ ናፍዕ ተባህለ እዚ ባርያ ናቶም እዩ ነይሩ። እቲ ናብራ ናይ ሰይድና ዓብዱላህ ብን ዑመር ንገረና ገለ ኣይትኽእልዎን ኢኹም ኢልዎም። ኣይትኽእልዎን ኢኹም። ውዱእ ገይሩ ቁርኣን፣ ውዱእ ገይሩ ቁርኣን፣ ውዱእ ገይሩ ሰላት፣ ውዱእ ገይሩ ቁርኣን፣ ምስ ቁርኣን ዝበዝሕ ግዜኡ ስኒ ምስ ቁርኣን እዩ ነይሩ ኢልዎም። ኣይትኽእልዎን ኢኹም ንስኻትኩም ኢልዎም። ንምንታይ? እቲ ቁርኣን ናብርኦም እዩ። ምስቲ ደሞምን ምስቲ ልቦምን ተሓዋዊሱ እዩ። ሕጂ ንሕና ንምንታይ ኢና እዚ ንጠቕሰልኩም ዘለና? እወ እዚ ንቃለስ ምስ ቁርኣን፣ ነብዝሕ ኣቀራርኣ ቁርኣን፣ ኣተሓሳስባ ምስ ቁርኣን ንግበሮ ክንብል ከለና ስኒ ንምንታይ ኢና ከምኡ ንበለና? እዚ ንነግረኩም ዘለና ምእንትንሲ መባራትዒ ክኾነና ምእንታን። ወብኣና ኣይኮኑን ጀሚሩ። እቲኦም ሰብ እዮም ነይሮም። ካብ ሓፂን ረብል ዓለሚን ኣይፈጠሮምን። ልክዕ ከማና ብጭቃ ኣይፈጢርዎም። ግን እሳቶም እቲ ትእዛዝ ዝመፅእ ኣብ ተግባር ይውዕልዎን። شهر رمضان الذي أنزل فيه القرآن ክበሃል ከሎ ኣብ ረመዳን ድማ ብዝያዳ የብሉ ነይሮም። እንታይ ይገብሩ ነይሮም? እቲ መፃሕፍቲ ናይ ዕልሚ ደካይድዎ ዝነበሩ ናይ ፍቅሂ ኮይኑ ናይ ተውሒድ ኮይኑ ናይ ገለ ኮይኑ እዚ ግዜ ሕጂ ግዜ ናይዚ ይኮነን ኢሎም እቲ መሳሕፍ ናቶም ቀሪቦም ኣብ ቁርኣን ጥራሕ ይቃለሱ ነይሮም። ኣሰለፍ ሳልሕ ከምኡ እዮም ነይሮም። ዝበዝሕ ግዜኦም ኣብ ቁርኣን ይሕልፍዎም። ከምኡ ካብ ኮኑ እዚኦም ድማ ንሕና ካብኣቶም በሊፅና ኣይኮናን። እሳቶም ገሊኦም ሰይድና መሓመድ ዓለይሂ ሰላቱ ሰላም በሺሮሞም እዮም። ንጀና ኢኹም ኢሎሞም። ግን ጀና ኣቲና ኢና ካላስ ኢሎም ኣየፀግዖም። ንሕና ሕጂ በዚ ዘለናዮ ኩነታት ጀና ኢኹም ተትብሉና ወይ ከምኡ ዝብል መልእኽቲ ካብ ረብል ዓለሚን ተትመፀና ኣነ ከምኡ ኮይኑ ይስምዓኒ። ይምኪን ካላስ ላ ቁርኣን ኣይንቐርእ፣ እቲ ሰላትና ብሸለልትና ተርኣና። ላ እሳቶም ከምኡ ምስ በልዎም ብዝያዳ ቁርኣን ይቐርኡ ነይሮም፣ ብዝያዳ ሰላቶም ይሰግዱ ነይሮም፣ ብዝያዳ ዝኾነ ግብሪ ሰናይ እዚኣ መንገዳ ዝብልዎም ከምኡ ገይሮም ኣትዉ ነይሮም። ሰይድና ኣቡበክር ስዲቅ ረዲየላሁ ዓንሁ ከም ነሙዘጅ ምሳሌ ንኣብነት ክነቕርበልኩም፣ ሓደ ግዜ ንግሆ ንግሆ እዚ ኩሉ ተግባራት እዚ ሕጂ ክንጠቕሶ ሓሲብና ዘለና ሓዴና ይምክን ክነርክበሉ ይንኽእል ኢና። እንታይ ኢሎም ሰይድና መሓመድ ዓለይሂ ሰላም? መን ሚንኩም ኣስበሐ ልየውመ ሳኢመን? መን ኣሎ ሎማዓንቲ ንግሆ ፀይሙ ቢሉ ጀሚሩ ብፆም ጀሚርዎ ዘሎ ኢሎም። እወ ሰይድና ኣቡበክር ኣነ ያ ረሱላላህ። መን ሚንኩም ዓደ መሪደን ልዮም? መን ንሓደ ሕሙም በፂሑ? ኣነ ያ ረሱላላህ። መን ሚንኩም ተቢዐ ጀናዘተን ልዮም? መን ካባኻትኩም ጀናዛ ተኸታቲሉ? ቃለ ኣቡበክር ኣነ ያ ረሱላላህ። መን ሚንኩም ተሰደቀ ልዮም? قال أبو بكر أنا يا رسول الله። ይቀዳደሙ ነይሮም፣ ይቀላጠፉ ነይሮም። وسارعوا سابقوا፣ እዚ ስንቂ ናይ ኣኺራ እክቡ ነይሮም። ምስዚ ኩሉ እዚ ምስ ተበሺሮም ከለዉ እውን እዚ ኣዓሽይዎም፣ ኻላስ ኣኺልና እዩ እምበኣር ክንድቅስ ኣይበሉን። በል ሰይድና ዑመር ብን ኸጣብ ረዲየላሁ ዓንሁ እንታይ ይብል ነይሩ? ኣብ የውም ኣልቅያማ ኩሉ ሰብ ናብ ጀና ክኣቱ እዩ በጀካ ሓደ ተትብሉስኒ ኣነ ካይከውን ምፈራሕኩ ነይረ ይብል ሰይድና ዑመር። እንታይ ዝኣመሰሉ ሰባት እዮም እዚኦም? እወ እቲ ብሽራት በፂሖም መፂዎም እዩ። ግን እቲ ብሽራት የበራትዖም፣ እቲ ሓቦኦም የልዕሎ ደኣሉ ነይሩ እምበረይ ንታሕቲ ኣይመልሶምን እዩ። ንሕና ላኪን ከምዚ ልክዕ ብሽራት ዝመፀና ከም ድላይና ጌርና ሸለልትነት ንሪኦ ኣለና። ስለዚ ንሳቶም ኣብነትና ስለ ዝኾኑ ቁርኣንና፣ ምስ ቁርኣንና መዋነሲና ክኾና። እንድሕር ኣብ ተኣሽሙ መፂና እቲ ቀራርኣ ኸ፣ እቲ ቀራርኣ ዝቐርዎ ዝነበረ ኸ፣ ክቐርኡ ከለዉ ዓይኖም ይነብዕ ነይሩ፣ የንፈጥፍጡ ነይሮም፣ ኹሹዕ ብዝያዳ ነይርዎም። ንምንታይ? እቲ ኩሉ ሓሳባቶም ኣብቲ ቁርኣን ስለ ዝኾነ። ሰይድና ኣቡበክር ስዲቅ ረዲየላሁ ዓንሁ ንሰብ እንድሕር ከስግድ መፂኡ ወይ ቁርኣን እንድሕር ቀርእ ንሪኡ ብምሒር ምብካይ ክንቲ ድምፁ ኣይሰምዕዎን ነይሩ። ሰይድና ዑመር ብን ኸጣብ ረዲየላሁ ዓንሁ ከስግድ ከሎ እቲ ኣሽሙ፣ እቲ ብኽያቱ ድሕሪ ደለዉ ሰባት እቲ ብኽያቱ ይሰምዖ ነይሩ። وسيدنا محمد عليه الصلاة والسلام كان له أزيز كأزيز المرجل። እቲ ኣሽሙ፣ እዚ ፃሕሊ ኣብ ሓዊ እንድሕር ፎቕ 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 ይብል ኣሎ፣ እቲ ፎቕ ፎቕ ናቱ ልክዕ ከምኡ ስምዓሉ ነይሩ። እቲ ብምሒር ናይ ብኽያት የኽዮ ዝነበረ ሰይድና መሓመድ ዓለይሂ ሰላቱ ወሰላም። እዚ እንታይ እዩ? ቁርኣን። እቲ ቁርኣን ብተደቡር ስለ ዝቐርዎ ስለ ዝነበሩ። ስለዚ ንሕና እንታይ እዩ ዘለና ሕጂ? ክንቀርእ ኣለና፣ ከነብዝሕ ኣለና። እቲ ኣገባብ ናይ ቁርኣን ክንፈልጦ ኣለና። ከምኡ ጌርና ክንቀርእ ምእንታን ዘይተማሃርና ክንመሃር ኣለና። ነውሪ ኣይኮነን፣ ዔብ ኣይኮነን። ኣዚኣ ድማ ኣጸቢቐ ያኒ ክርክዘላ ደልየ ኣለኹ። እቶም ኣይተማሃርናን ኢሎም ቁርኣን ዝገድፍዎ፣ እዚ መመኸነይታ ኣይኮነን። ዓቢ ኣጅሪ፣ ብዙሕ ኣጅሪ ይሓልፈኩም ኣሎ። ንትምህርቲ ወላ ዓመት፣ ወላ 2 ዓመት፣ ወላ 3 ዓመት እውን ክትመሃር፣ ቁርኣን ኢኻ ትመሃር ዘለኻ፣ ኣጅርኻ ይሓስበልካ ኣሎ ረብል ዓለሚን። الذي يقرأ القرآن፣ ሰይድና መሓመድ ዓለይሂ ሰላም እንታይ ይብሉና? الذي يقرأ القرآن وهو ماهر به كان مع السفرة الكرام البررة، والذي يقرأ القرآن وهو عليه شاق له أجران። እቶም ጽቡቕ ገይሮም ኣቀራርኣ ዝቐርኡ፣ እቲ መቃም ናቶም፣ እቲ ደረጃ ናቶም ሲ ምስቶም ኣልመላኢካ፣ ኣሰፈራ ኣልኪራም ኣልበረራ፣ እቶም ልኡኻት ናይ ረብል ዓለሚን መላኢካ ምስኣቶም ደረጃ ናቱ ኣብኡ እዩ። እቲ ዝብርትዖ ኣቀራርኣ ኸ፣ ያኒ ደርገፍገፍ እናበለ ዝቐርእ ከ ክልተ ኣጅሪ ኣለዎ። ዑለማ እንታይ ኢሎም? ኣጅሪ ናይቲ ምቕራኡን ኣጅሪ ናይቲ ድትዕቦ ዘሎ፣ ደርገፍገፍ ዝብሎ ዘሎ፣ ረብል ዓለሚን ክልተ ኣጅሪ። ስለዚ ኣብ ኸይር ኢና ዘለና፣ ክንመሃር ኣለና። ውላድና ከምህሩና ክእሉ እዮም። ከይድና ኣልሓምዱሊላህ፣ ብሕልፊ ኣብ ስዑድያ ዘለዉ ሓለቃት ቁርኣን ኣብ ኩሉ ተዘውቲሩ እዩ ዘሎ። ናይ ዓበይቲ ፍልይ ዝበለ ገይሮምሎም ኣለዉ። ክንመሃር ኣብቲ ኦሮባ ዘለዉ እውን በዚ ኢንተርኔት ጌርና፣ ብኡ ጌርና ክንመሃር። ኣልሓምዱሊላህ፣ ወላሂ ኣለዋ ኣንስቲ፣ ኣነ ዝፈልጠን ዓበይቲ ኣንስቲ ኮነ እንዳበላ እንዳተቓለሳ መሃራ ኣለዋ። ወላሂ ተማሂረን ተዓሊመን። ገሊአን 80 ዓመት ሰበይቲ፣ 80 ዓመት ከሎ ዕድሚኣ ተማሂራ ተዓሊማ ቁርኣን ሓፊዛ። ንሕና ከ እንታይ ኮይና ንሓምቕ? ስለዚ ንሕና በቶም ኣብነትና ተቢልና ተመሪሕና እቲ ቁርኣን መነባብሮና ክኸውን ኣለዎ። ኣክንዲ ኮፍ ኢልና ላህዘዝ ኢልና ንውዕል፣ ፈዘዝ ኢልና ንውዕል፣ ኣይ፣ ቁርኣንካ ከፊትካ ትቐርእ። እንድሕር ሰልችይካ ድማ ቁርኣንካ ከፊትካ ትሰምዕ። ከምኡ እንዳበልና እቲ ቁርኣንና ያኒ ኣብ ናብራና ኩሉ ንገብሮ ማለት እዩ። እዚ ግዜ ዘለናዮ ግዜ ናይ ሻህር ረመዳን ሙባረክ እዩ። ሻህር ቁርኣን፣ ሻህር ተንዚል ስለ ዝኾነ ድማ ኣጸቢቕና ከነብዝሕ ክንቃለስ ኣለና። ተኣሽሙ የብልናን፣ ምኽንያት፣ መኽነይታ የብልናን። أسأل الله تبارك وتعالى أن يجعلني وإياكم من أهل القرآن الذين هم أهله وخاصته، وأن يجعلنا ممن يقرؤون القرآن كما يحبه ويرضاه، نقيم حدوده ونقيم حروفه. بارك الله فيكم وجزاكم الله خيرا، وصلى الله على نبينا محمد وآله وصحبه أجمعين، والسلام عليكم ورحمة الله وبركاته.